أوتيستا تاكسي نتي بتمسط أن حاجوسن نتا أب إيدو حيزوا زنبرة بروميسرينج النارعة في الشيخ زبل زنبرة تسافاريو وو قلع عينت إذا عدلني قال من كنت خوم بمبال يحطو أتي بحاجوس تملي زنبرة تسافاري أخا إذا عدلني قال إما يسمع أفكاري تيكاب تخون 3 عامت غيرالا كابو تدراو مغشاي مستملسكو ناي مرحتو خمس قربلا نيجيريا نيره بمبال مغنيات حاجوس يغلصلو وانا تاكسي تقبل ابيلو انقو حاجوسك دحر مبال سلتي نعنا قتبل زغبركاي اغلغلوت يمسغنكا ايماخا بحق عدلنيا بمبال نتي ناي سغر بحري تلقو فتيمو استملسو تادر ادناقوتون مسغانون دغيمو غليصلو اتي كريز سمو تادرغن بتحتنا قد حقي نسازي كونتس أنا أمن عدلنيا بمبال مغلل ليلو يملسالو بزرارو استمسط وانا تاكسي سلام تايدا اخوم إلكا بمبالي حاتو نسا خباين العلي ملو بملو تبلص كويني يسمعني بغمي ناتي كمز جبر كواون ايردانني جنكا ناتي كوينا لا بمبال كبر متن نفسو يخبركا خمز بحال لعلي افكاريتو زلو عميق فقرنا خبرتن بمغلاط نسو لعلي عدلنيا خمز غني كامنو فتينو بملسو زعجبه وانا تاكسي ولا كو أنت زي حتى تكاني نهاجر كا ختبل هيوتكا عم مسمر زأتخا نفوعن تفعت من إسيغات مثل إما خا درونة زبالة هيابا رغيبات الله بمبال نسون بغلنتنو كاب آخم زي سنفيو الرقا جزولو وانا تاكسي كاتيلو نمنتاين أبزمنا فشا ويكا بارك زلنا بمبال نكريسي حطو كريسكا إما مبزحتو اجزي أبزي متسيات مساح نابزي مسمتسات أنا ناب أغيده تمرعون دقيقة ساربرايز كجبر إذا حسب زلقو بمبال نفكاريتو بروبوز ناي مقبر مدب كم زلوي نجرو بتملسيس تجرم أوتيستا حنسامو كم جشاء كم تملسكو إما يتفلت إن إيادي خاتب لنزلق بمبال تجري محط كريسكا أو زغون أفلت يبلان نسا أنا نتمت زلا ورح كم زمت ساعات فلت أنا جن قلت إفا كم زمت ساعة جيرة بمبال نزا معلتي مع رغن دي بهنك أو تاخم تتسبيان كم سدا لولان بزجلت من قدي يملسلو بتملسي كابلو بوست حقو سبع تاكسها كمر أيا نايتي قبل عليقا زلني أدناقوت ناي تاكسي زقونا جنزب أيقبلكاني بنات عاقب صحكا بمبال نسون تغافالي ناي حقوسو مقانو يقلتلو بتناقر استقرم كريس ناي لبقاديخا بمبالي حاتومو نسوخا أتقبل عبيلو أوه عب ناقر أيكونن أزيز قبر الكازل لقو مستن السقانا هاقرنا نمكلقال تقبرو زلخا قنات أتركولو أزيون إشتي نجاري بمبالي ملسلو كريسكا بالتعمي إذا مسكناكا أزناعي عب نجاري أفكاري تي حجي ممتع أسل زغنا بزوحي كشجركاني بمبال مسكانو يقلتلو نسونا يتسكف زي شجرة يكونن بمبال كسكف كم زي بلو ينقرو يقداس أب كمزي تعم علالن نيما بهانك أو تأمن صباين كلو حدا نجت كريس كابتيز تصنحو نيحاقوس هواهو نابت المات زقيرة ترئيتيو أقواني فوهم ممتع ناي أفكاريتو بحاقوس زتصبز نبرا كريس أفكاريتو مسحاد ودي إدني إتتحيزا كوشمشم من نابلت بقدم عينو تحلف بمعزاو لبو بهندبت كسبر جميرو نتزحزن نايت المتريت تستعزب على تاكسغا نكريس بجاغا نساي كونت مبلني بمبال أتي نجر حاسوت نخونا اللي تمني مسكون نتفيت نفيت استقات أما كريس جن بحزون لبو حقيو إزيا إما أفكاريتيا بمبال يملسلو بعل تاكسي حزنو أبقت وناتنبه أزمس أزلو دخلت فلتو ديخا بمبال يحطو كريسكا أو أتصبيق يزفلتو ريتشارد زبهال كأند عركي بمبال توساق مردي أسمعيوه كابزين العالي زبهال ساعنا بعل تاكسخا انترفو بقواهي رئيسو من غنا انتاي كم زبهال سلازا حربتو سقطاي مريزو قواهيو زقال سقطا بدحرزي كريسكا وون العالي عقلق قبر سلازي كاله معزو خفيتو كام ماكينا كورد يجميرو حرق أنن قواهين ناي كريس بزقباء كعزاب زسانح بعل تاكسخا زتودو تهدر انتاي كم زقبر سلازيت أفقو كام ماكينو بقلطف بموراد ان كريس حيزو كرقاقو يجميرو نو كريس كمزي مقبار واقع يبلون نحادو تهدر زمتن تقبار يكونن زودي هدبل بمبال أباتاو مخرو النهابه كام منقدو بمأقات أب حقفو إيواتيو باتي ناي أفكاريتو تقبار أزيو نديرو زنبرا كريس انتاي تقبر كم زلان مسمن كم زلان تري عندي خازلقه أحلفن بمبال ولا كو أخفن تقون تفتنا بعل تاكسجن أو يري الله نسخان أو مخاد كاجن ولا حنت واقع يبلون بمبال يملسلو كريس جن أفكاريتي مسك عند حركي كويس ري أزلقه نابتي زلوه جدًا خير علني بمبال فانتي جوانا محلا فتنو يقتلو بعل تاكسي كريس ناو تقيدو كسعب زخ إلى حدا قاس اللي استردة
سمع كريس نسا نعاخا تبقى عيكونتن عركخاون نعاخا زبقى عيكونن ناوኦም ክትከይዱን ዝግብኦም ኣይኮኑን ብምባል ግጥም ኣቢሉ ሒዝዎ ልቡ ዝተሰብረ ክሪስ ብከብድኻ ዝበልዕ ቃና ከመይ ጌሮም ንዓይ ከምዚ ይገብሩኒ ኣነ ንህይወቴ ኣብ ሓደጋ እቴ ስግር ባሕሪ ኮይነ ንሃገረይ ክከላኸልን ገዛይ ተመሊሰ ናይ መጻኢ ናብራና ከጸብቕ ይፍትን ንሶም ከዓ ብድሕሪ ነዚ ይገብሩ ብምባል ሓዘኑ ብምስቆርቋር ይገልጽ በዓል ታክሲ ከዓ ይርዳእኒ ብሓቂ ዝሕዝን ልብኻ ዝሰብርን እዩ ንስኻ ከምዚ ክትረክብ ኣይግባእካን እዩ እትሓዊውን ኣይኮነን ንስኻ ካብዝን ላዕሊ ዝግባእካ ብምባል መረገጉ ይቐጽሉ ክሪስ ግን ኣነ ኣዝየ ዘፍቅራ ንመርዓኻ ሓታ ኢኻ መደበይ ነይሩ ብምባል ትጽቢቱን ሃንቀውቱን ኩሉ ከም ዝኸሰረ ብምግላጽ የስቆርቆር በዓል ታክሲ ከዓ እወ ይፈልጥ ግን ከምዚ ዓይነት ሰበይቲ ክትምርዖ ዲኻ ትደሊ ዘለኻ ምስኣ ክትከውን ትደሊ ዓይነት ሰበይቲ እዚኣ ድያ ንስኻ እኳ ንሃገርና ክትብል ህይወትካ ኣብ ሓደጋ ዘእትኻ ሰብ ኢኻ ንሳ ፈጺማ ንዓኻ ትበቅዕ ኣይኮነትን ንዓኻ ካብኣ ትበልጽ እያ ትግባእካ ብምባል ናብቲ ናታ ደረጃ ክወርድ ከም ዘይብሉ ዘረድእ ምኽሪ ይለጊስሉ በዓል ታክሲ ንክሪስ ንዓናይ ኣነ ንስኻን ኣብ ውሽጢ መኪና ኮይንና ንዘራረብ ስለ ዝበሎ ተታሒዞም ናብ መኪና ኣትዮም ክሪስ ምስ ሕርቃኑ ዋና ታክሲ ከዓ ምስ ሓዘኑ ምዝርራብ ጀመሩ ዋና ታክሲ ንክሪስ ኣበይ ከም ዝቕመጥ ብምሕታት ናብ ገዝኡ በነፃ ከም ዘብፅሖ ብምዝኽኻር ኣድራሹ ይሓቶም ክሪስ ኣብ ማእኸል ከተማ ከም ዝቕመጥን ኤማውን ምስኡ ከም ትቕመጥ ይነግሮ እሞ ናይ ገዛ መፍትሕ ሒዝካ ደለኻ ምስ በሎ ክሪስ ከዓ ናይ ገዝኡ መፍትሕ ከም ዘለዎ ይነግሮ በዓል ታክሲ ቀፂሉ ኣነ ብነፃ ናብ ገዛኻ ወይ እውን ናብ ዝደለኻዮ ቦታ ከብፅሓካ ምዃነይ ነጊረካ እየ ኣይትጨነቕ ይብሎ እሞ ክሪስ ግን ኣይፋልን ሕጂ ብቁልጥፍ ክድውል እየ ዝደሊ ዘለኹ ብምባል ሞባይሉ ኣውፂኡ ክድውል ይጅምር ክሪስ ናብ ኣፍቃሪቱ እዩ ክድውል ጀሚሩ ስም ደዋሊ ዝረኣየት ኣፍቃሪቱ ከዓ ነቲ ምስኣ ዝነበረ ወዲ ማለት ውሽማኣ ክሪስ እዩ ዝድውል ዘሎ ዝኾነ ዘረባ ከይትዛረብ ብምባል ካብ ዝነበረቶ ተንሲኣ ሞባይላ ተቐበል ሓፂር ሰላምታ ድሕር ምልውዋጥ ካብ ስግር ባሕሪ ኮይኑ ዝድውለላ ዘሎ መሲልዋ ካብ ክሳድ ንላዕሊ ከም ዝናፈቐቶ እያ ንክሪስ ነጊራቶም ብመልሳ ዘይተሓጎሰ ክሪስ ሕጂ ዳ ኣበይ ኣለኺ ብምባል ይሓተ ጓልካ ኣብታ ናይ ወትሩ ፓርክ ኮፍ ኢለ ይምስሕ ኣለኹ ኢላ ትምልሰሉ ክሪስ ቀፂሉ ጽቡቕ እሞ በይነ ኸዲኺ ዘለኺ ወይ ሰብ ኣሎ ምሳኺ ብምባል ይሓተ ብሕትኡ ዘይተሓጎሰት ኣፍቃሪቱ ይሂዳ ኣኸም ኢልካ ትሓተኒ ብምባል ብሕቶ ንሕትኡ ትምልሰሉ እሞ ክሪስ ከዓ ኣይትሕስውንን ይኽኢለ ይሓስብ ሓቀይ እንዴ ብምባል ተመሊሱ ሓተ ወይ ኣፍቃሪቱ እወ ኣይሕስወካን እየ ብምባል ኣብ ከንዲ ንሕትኡ ትምልሰሉ ከመይ ከለኻ ትመጽእ ዘላ ወርሒ ንኽሪኤካ ብሃንቀውታ እጽበየካ ዘለኹ ብምባል ካብ ሕትኡ ክትሃድም ያፈቲና ክሪስ ነቲ ናፊቐካን ክሪኤካ ተሃንጤ ኣለኹ ዝብል መልሲ ኣፍቃሪቱ ሓፂር ግብረ መልሲ ብምሃብ ኣነ እውን ክሪኤኪ ተሃንጤ እየ ነይረ ብምባል ይምልሰላ ብመልሱ ዝሰንበደት ኣፍቃሪት ነይረ ትብል ደኣ ሕጂ ኸ ክትሪኤኒ ኣይተሃንጠኻ እንዲኻ ዘለኻ ብምባል ትሓቶ ክሪስ ከዓ ብጥርያ ኖ ኣይተሃንጠኹን ዘለኹ ብምባል ይምልሰላ ቀፂሉ ከዓ ሕጂ ዝስማዓኒ ዘሎ ስቃይን ጥልመትን ይብላ ኣፍቃሪቱ ከዓ እቲ ዘረብኡ ኣብ ትጽቢታ ስለ ዘይነበረ ስለምንታይ እንታይ ጸገም ኣሎ ዲ ብምባል ተሓቶ እቲ ካብዚ ንላዕሊ ዘረባ ምብዛሕ ዝተጸልኦ ክሪስ ስለምንታይ ዘይነገርከኒ ንስኽን ሮበርትን እንታይ ትገብሩ ኣለኹም ብምባል ይሓት ሕትኡ ጋን ዝኾነ ኣፍቃሪቱ እንታይ ማለት ካይ ብምባል ተሓቶሞ ክሪስ ድማ ምስ ሮበርት ጥራይ ዲኺ ወይስ ምስ ኩሎም ኣዕሩኽቲ ኢኺ ትሰዓምን ኣእዳዎም ሒዝ ክትኸድን ብምባል ይሓታ ሕትኡ ንጹር ስለ ዘይነበረ ኣፍቃሪቱ ቀልባዕባዕ እናበለት ክሪስ ኣበይ ዲኻ ዘለኻ ኣነ ምስኡ ከም ዘለኹ ብኸመይ ፈሊጥካ ብምባል ስም ሮበርት ከይጠቐሰት ተሓቶ ክሪስ ትቕብል ኣቢሉ ኣነ ንስኽን ቤስት ዓርከይን ብድሕረይ ከም ትዘሩ ብኸመይ ከም ዝፈለጥኩ ዲኺ ክትፈልጥ ደሊኺ ኢሉ ብምሕታት መልሳኸይ ተጸበየ ስለ ዝረኣኹ የፈሊጠ ብምባል ንሕትኡ ባዕሉ ይምልሶ ቀፂሉ ሕጂ እውን ንኽልቲኹም ይርኢኩም እየ ዘለኹ ይብላ እሞ ጓልካ ንኽትሪኦ ቀልባዕባዕ እናበለት ብኸመይ ብምባል ተሓቶ ክሪስ ኣነ ንዓኺ ሳርፕራይዝ ክገብረኪ ስለ ዝሓሰብኩ ካብቲ ምዱብ ግዜ ቀልጢፈ የመጽ ክምርዓወኪ እየ ከዓ ዝደሊ ነይረ ብምባል ሕጂ ግን ኣይደልየክን እየ ዝመልእኽቱ ዘረባ ይዛረባ በቲ ዘረባ ዝሰንበደት ኤማ ክሪስ በጃኻ ብዛዕባ እዚ ንዘራረብ ኣብኢኻ ዘለኻ ኣብቲ ዘለኻዮ ሕጂ ኸመጻካየ ብምባል ዘርባዕባዕ ክትብል ትጅምር ክሪስ ግን ዝኾነ ዘዘራርብ የብልናን ወዲእና ኣለና ሕጂ ንገዛ ኸይድ ኣለኹ ክዳውንቲ ክጠርኒፈ ኣብ ኣፍ ደገ ክገድፈልኪ እየ ድሓር መጺኹ ውሰድዮ ብምባል ርክቦም ከም ዘብቅዕ ይነግራ ዋላ እኳ በጃኻ ከምኡ ኣይትግበር ክትብሎ እንተፈተነት ክሪስ ግን ኣብ እዝናይ ሞባይሉ ዓፂዋ ብድሕሪ እዚ ክሪስ ንበዓል ታክሲ ሕጂ ክንከይድ ንኽእል ኢና ብምባል ካብቲ ቦታ ንኽርሕቑ ይሓቶ በዓል ታክሲ ከዓ ንክሪስ
ናብ ገዝኡ የብፅሖ ክሪስ ገዛ ኣትዩ ንብረት ናይ ኤማ ምጥርናፍ ጀሚሩ ሞንጎ ኤማ ማዕጾ ከፊታ ብምእታው ክሪስ በጃኸ ንብረተይ ምጥርናፍ ኣቋሪፅካ ምሳይ ተዘራርብ እናበለት ትልምኖ ክሪስ ከዓ ብዛዕባ እንታይ ኢና ክንዘራርብ ብዛዕባ እንታይ ክንዘራረብ ኤማ ምስ ቀንዲ ዓርከይ ብምዛር ጠሊምክኒ ይኺ ብምባል ይምልሰላ ኤማ ከዓ እንታይ ይሓስብ ከም ዝነበርኩ ፈጺሞ ይርዳእንን እዩ ንስኻ ንኽልተ ዓመት ዝኣክል ገዲፍካኒ ምስ ከድካ ክትርዳእኒ ኣለካ ኣነ ብሰንኪ ጽምዋ ይኹም ገይረ ብምባል ንጥልመታ ምኽንያት ኣው ክትገብሮ እያ ፈቲና በቲ ዘረባኣ ዝተገረመ ክሪስ ኣነ ንኽልተ ዓመት ዝኣክል ንነብሰይ ኣብ ሪስክ እትየ እንዲ ኣሕሊፈ እዮም ንዓይከ ጽምዋይ ተሰማዕኒ እንዲዩ ብምባል እቲ ዘምጻኣቶ ምኽንያት ዘይቅቡል ምዃኑ ይነግራ ተምጽኦ ምኽንያት ዝሰኣነት ኤማ ከዓ ኣብ መወዳእታ ተጋጊየ ይቕሬታ ግበረለይ ኢላ ናብ ምልማን እያ ኣትያ እውትሮ ሓሳበይ ንገዛይ ተመሊሰ ንዓኺ ብምምርዓው መጻየይ ምሳኽ ንምሕላፍ ነይሩ ብምባል ኣብ ውሽጡ ዝነበራ ዓብ ቦታ ይነግራ ኤማ ዋላ እኳ በጃኻ ነዚ ሕጂውን ክንገብሮ ንኽእል ኢና እንተበለቶ ክሪስ ግን ኖ ኣነ ንህይወተይ ምሳኺ ክሕልፎይ ነይሩ ድሌተይ ኣነ ንህይወት ምሳኺ ክሕልፎይ ነይሩ ድሌተይ ኩሉ ነገረይ እውን ሂበክየ እታ እንኮ ዝሓተትኩ ነገርካ ኣምንቲ ንኽትኮን ጥራያ ነይራ ንስኺ ግን ነዚኣ ክትብኒ ኣይከኣልክን ከምዚ ኸማኺ ጓል ከማይ ዝኣመሰለ ወዲ ዝግባእ ኣይኮነትን ብምባል ብሰንኪ እምንቲ ዘይምዃና ካብኣ ንኽፍለ ባዕላ ከም ዘገደደቶ ይገልጸላ ብድሕሪ እዚ ኤማ እናበኸይት ይቕሬታና ምሕታት ይኣትያ ክሪስ ግን ስለ ዝተጣዓስክ ዲኺ ሶሪ ትብልኒ ዘለኺ ወይስ ከተታልልኒ ስለ ዝረኸብኩ ጥራይ ኢኺ ብምባል ንባዕቲ ሓርገጽ ክትነብዕ ከም ዘይብላ ብምግላጽ ኩሉ ንብረትኪ ኣብዚ ኣሎ ንዑ ሒዝኪ ካብ ገዛይ ውፅለይ ብምባል ናይ መወዳእታ ውሳኒ ይነግራ ኤማ ከዓ ንብረታ ሒዛ ካብ ገዝኡ ትወፅእ በዚ ከምዚ ከዓ ብሰላም ይፈላለዩ ካብ ዛንታ ብዙሕ ኢና ንመሃር እቲ ቀዳማይ እምነት ማለት እሙን ምዃን ማዕረኽ እንደ ኣገዳስ ምዃን እምነት ሓንሳብ እንተጎዲሉ ግን ፈጺሙ ናብ ቀደሙ ዝምለስ ዘይምዃን እዩ ክሰርቀኒ ዝረኣኽዎስ ክመልሰለይ ናይ ኣምኖ ነገሩ ምናልባት ንእሽተይ ፈተና ዓብን በይንና ንፍተኖ ዘለና ክመስለና ይኽእል እዩ እቲ ካልኣይና እውን ወይ እታ ካልአይትና ከም ናትና ነቲ ፈተና ብትዕግስቲ ይሰግሮ ወይ ትሰግሮ ከም ዘላ ፈሊጥና ወትሩ ተኣማንነትና ከይነውድል እያ ትምህረና ነገራት ከምቲ ዝሓሰብናዮም ከም ዝደለናዮም ምስ ዘይከዱልና ከዓ ልክዕ ከምዚ ክሪስ ዝገበሮ ካብ ጎነፅን ማሕሰይትን ቀትለትን ርሒቕና ብሰላማዊ መንገዲ ህይወትና ክንነብር ከም ዘለና እያ ተዘኻኽረና ዝኸበርኩም ተዓዘብቲ እዛ ናይ ሎም ማዓንቲ ቪድዮ ኣብዚ ወዲየ እያ ኣለኹ ናትኩም ርእቶ ኣብዛ ቪድዮ እንታይ እዩ ክሪስ ዝገበሮ ትኽክል ድዩ ዋላስ ምሕረት ክገብረላ ነይርዎ እምነት ምጉዳልከ ከመይ ትርእይዎ ዘለኩም ሓሳብ ርእቶ ኣብ ቦታ ኮመንት ክትፅሕፉለይ እናዘኻኸርኩ ሳብስክራይብ ምግባር ኣይትረስዑ ብሩኽ መዓልቲ በብዘለና